ትኸዶ እምበር ኣይመጸካን እዩ። ክንፈልጣ ዘለና ናይ ሓንቲ መዓልቲ ጥራይ ዘይኮነ ናይ ሓንቲ ደቂቕ ጌጋይ ኣብዚ ህይወት እዚ ክጽንበር ገይራ። ኣብ ህይወት ወዲ ሰብ ሰለስተ ነገራት ኣለዋ፣ እምነት፣ ተስፋ፣ ፍቕሪ እየን። ካብዚኣተን እታ ዝዓበየት ፍቕሪ እያ። ስለዚ ኣፍቅሩኒ፣ ኣፍቅሩና። ወትሩ ብህይወት ክሳብ ዘለኹ ኸኣ ቃል ይኹነኒ፣ ኣብ ድሕነትኩም ከም ዓንዲ ማእከል ደው ኢለ ከገልግለኩም። ከምዚ ዝበልኩም ኣብዚ ዓመት እዚ ድሓር እቲ እስኺ ኣለካ፣ እስኻ ኸኣ፣ እስኻ ኣለካ፣ እስኺ ኸኣ የብልክን ምስ ተባሃልና ምስ ታሕጺተይ ንፈላለ። በሊ፣ ብቕንዕና፣ እስኺ መገዲ ጻዕዳ ይጽናሕኺ፣ ኣነ ኸኣ መገዲ ጻዕዳ ይጽናሓ ተባሂልና፣ ክልቴና ኣብታ ሽሙ። ብዝኾነ፣ ኣብቲ ግዜ እቲ ብእውነት ናይ ብሓቂ ከገርመኩም፣ ልዕለይ እታ ሕጽይተይ ነቢዓን በኽያን እንተበልኩ፣ ከጋንና ኣይደልን እየ። ምኽንያቱ ዝተሰምዓ ነገር ነይሩ፣ ብዙሕ ባህጊ ነይሩና፣ ተፈላሊና። ሕጂ ሰባት ንፍቕርና ዝረኣይዎ፣ ንናብራና ዝረኣይዎ፣ ንኩነታትና ዝረኣይዎ ገለ መሓዙታ ይኹኑ ገለ ከማን፣ "ባእ፣ እንታይ ደኣ ኮንኩም? እዚ ኩሉ ታሽሙኹም ኣቀራርባኹም እንታይ ደኣ ኮንኩም?" ገለ እዩ። ዋላ ሓንቲ እንድዒ እንታይ ከም ዝኾነ ርሒቕን ክገርመኩም ከመስግና ዝደሊ ኣብ ቅድሚኹም ክሳብ ማንም ሰብ ነታ ተኣምና መሓዛኣ ከማን ነጊራትለይ ኣይትፈልጥን። ብኸምዚ ኢና ተፈላሊና ኢልና። ኣብ መጨረሻ ግን ሓንቲ መሓዛኣ ሕጂ ኩሉ ግዜ ትቕስቅሰኒ፣ ትቕስቅሰኒ፣ ትቕስቅሰኒ ነይራ። ኖ፣ እንታይ ኮንኩም ኢኹም? እንታይ እያ እታ ሽግር? ኣነስ ኣብ መንጎኹምስ ክዓርቀኩም ገለ። ሕጂ እቲ ምፍላይ፣ እቲ ሕጸቢ ምብታኽና፣ እቲ ካልእ ምግባርና፣ ገለ ገለ ሰባት ኣይፈልጥን። እንታይ ደኣ ኮይኖም? ተማንዮም ድዮም? ገለ ድዩ ገለ? ንሰብሲ ከምዚ ታሽሙ ኮይኑ፣ ተኣምር ኮይኑ። ድሓር ኣብ መጨረሻ ኣነ እታ ክትፍታሕ ኣለዋ ስለ ዝበልኩ፣ ወይ ኦልሬዲ እውን ጎስጓስ ስለ ዝጀመርኩ፣ ኣብቲ ስራሕ ስለ ዝነጠፍኩ፣ ነታ መሓዛ ኣምጽእ ኣቢለ፣ ኣንቲ ኢለ ኣውጽእ ኣቢለ እዛ ናይ ማሕበር ብድሆ፣ ኣነስ ከምዚኣ ስለ ዝኾንኩ፣ ከምዚኣ ብኸምዚኣ እየ ተፋሊና፣ ብኻልእ ኣይኮናን። እዋይ ክትሓስብ ኢላኒ። ስጋብ ሕጂ እኮ ዘይነገረትኒ። እምንቲ መሓዛ እያ፣ ምሳይ ትበልዕ፣ ትሰቲ፣ ትድቅስ ገለ ኢላኒ። ስለዚ፣ እንታይ እያ? እታ ሲስተር በሊ ንማንም ሰብ ከይትነግሩሉ ምስ በለታ ኣብቲ ነዛ ቃል እዚኣ ሒዛ ቃላ ፈጺማ ማለት እዩ። እሳ ሰብ እዚኣ ከይነገረትለይ ከምዚ ኢልና ንመርሕ ነርና። ድሓር ኣነ ኦልሬዲ ዋላ ኣብቲ ስርሓ ይኹን ጎስጓስ ኣካይደ ኣብቲ ገለ ኮይኑ ከም ዝበልኩኹም፣ ንነብሰይ ኤክስፖዝ እናገበርኩ መጽየ፣ እቲ ኤክስፖዝ ምግባረይ ከማን እውን እናቃላዕኹ ዕግበትን ጸጋን እናሃበኒ መጺኡ። ኣብ 2005 ኣብ ሃገራዊ ማሕበር ብድሆ ኣብኡ ከለኹ፣ ምስ ሓንቲ ምስ ከማይ ምስቲ ቫይረስ እትነብር ዜጋ ብግቡእ ተመርዕየ። ንሳ ብናኻልእ ኩነታት መጽያ፣ ኣነ ኸኣ ብኻልእ ኩነታት ኢና መጺና ማለት እዩ። ክልቴና እዞም ክልተ ዜጋታት በብዝተፈላለየ ምስ መጻና፣ እቲ ማሕበር ኣራኺብና፣ ኣብኡ ምስ ተራኸብና፣ ተመርዒና ማለት እዩ። ተመርዒና ኣብ 2006፣ ቆልዓ ወሊደ፣ ጥዑይ ቆልዓ ወሊደ ኣለ። ሕጂ ወዲ 7 ዓመት በጺሑ ኣሎ። ጥዑይ ቆልዓ ወሊደ፣ ቀዳማይ ክፍሊ ይመሃር ኣሎ። ብዙሕ ግዜ እንታይ እዩ፣ ምስኡ ተኣሳሲረ ከምጽኦ ዝኽእል ምስዚ ናይ እዚ ሕቶ፣ ኣእምርኡ ዝጎበጠ ሰብ ወይ ከዓ ፍጡር ካብ ሕማቕ ወይ ከዓ ካብ እሾኽ መሬት ፈሊኻ ክትሪኦ ኣይትኽእልን ኢኻ። ከም ተቐዲመ ዝበልኩ። እንታይ ሕጂ መብዛሕትና ዝዘራእናዮ ኢና ንዓጽድ። ዝዘራእናዮ ኢና ንዓጽድ። እንታይ ክብል፣ ሕጂ ብዙሕ ነገራት ከዕለኩም እንዴ። ሓደ ግዜ ሲ ኣብ ሓደ ከምዚ ሕጂ ዝምህሮ ዘለኹስ ኣብ ሓደ ቦታ ይምህር። ትካል ናይ መንግስቲ እዩ። ትካል ናይ ዓቢ ትካል እዩ። ኣብቲ ትካል ክምህር ይምህር ነይረ። እናመሃርኩ ከለኹ ብድሕሪኡ ጽቡቕ ተማሂርና፣ ምስተን ኣብቲ ኣብኡ ዝነበሩ፣ ኣስታት 150 ገለ ዝኾኑ ሰባት ኮፍ ኢልና፣ የዕሊልና፣ ተላሊና፣ ጽቡቕ ታሽሙታት ጌርና፣ ተፋሊና ንኸይድ። ቴሌፎን ይወስድዋ፣ ቴሌፎን ንቀያየር ገለ። ድሕሪኡ፣ ድሕሪ ሓደ ሰሙን ካብቶም ሰራሕተኛታት ሓንቲ ሴክረታሪ ናይቲ ትካል ትድውለለይ። ደልየካ ነይረስ ምጻእ ትብለኒ። ሕጂ እቲ ክፋእ ግብርና እንድየ ናብኡ እንድየ ክመጽእ ደልየ። ዋእ፣ ሕራይ ይመጽእ፣ ደሓን ሓንቲ ነገር ህያብ ቀሪበልካ ስለ ዘለኹስ ትመጻኒ ዶ? ሕራይ ይመጻ፣ ይኸይድ እሞ ገለ፣ ኣንታ እዮብ፣ ሓንቲ ነገር ደልየካ ነይረ፣ ሕራይ ከተተሓባበረኒ። ሕራይ ተሓባበረኪ፣ እንታይ እሞ ክተሓባበረኪ? እዚ ናይ መናውሒ መድሃኒት ትወስድሉ ናይ ARV ሲ መትሓዚ ስቃጥላታት ባ ኣምጻለይ ትብለኒ። ዋእ፣ እንታይ ኢልክዮ? ይብል፣ ኣነ ኸኣ ይስንብድ። ኖ፣ ኖ፣ ደሓን ደይተምጻለይ፣ ክሪኦ ደልየ ኣለኹ። እሂ፣ እንታይ እዩ? ሰብኣየይሲ ትብለኒ። ገያሻይ እዩ፣ ደገ እዩ ዝገይሽ፣ ነጋዳይ፣ ዓቢ ነጋዳይ እንድዩ እሞ፣ እንድዒ፣ ሰዓት 10 ናይ ምሸትን ሰዓት 10 ናይ ንግሆንሲ ኩሉ ግዜስ ከኒና ይውሕጥ ትብለኒ። ጥራይ፣ ዋእ፣ ንዓይ ሓደ ጋን ይኾነኒ። ሕጂ፣ እሂ፣ ደይርከብ ደኣ፣ ደይገንጢሎም እዮም ዝህቡና፣ ግን ደሓን ክሓተልኪ ኢለ፣ በጃኻ በል፣ ኣብ ሰለስተ መዓልቲ ኣፍልጠኒ ትብሎ። ናይ ነገር ጓል ኣንስተይቲ ደሓር፣ ዋይ፣ ንሕና ደኣ ብዛዕባ HIV ሓደ እዮብ ዝተባህለ ወዲ ምሂሩና፣ መጺኡ ምሂሩና፣ ገለ፣ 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 ከምዚ ኢልናዮ ከማን፣ ገለ፣ ገለ፣ ገለ ትብሎ። ሕጂ እቲ ሰብኣያ፣ እቲ ናይ መድሃኒት፣ እቲ መድሃኒት ናይ ብልቃጥ ናይቲ መድሃኒት ኣብዚ ናይ ወርቂ ኣቐሚጥዎ። ቀይርዎ፣ ሪኢኹሞ ዶ? ካብቲ ናይቲ ቀንዲ ሰፈሩሲ ኣብ ናይ ወርቂ ገለ ቦታ ኣቐሚጥዎ። ከምዚ ናይ ታሽ መትሓዚ። ቀይርዎ፣ እቲ ክፍኣትና ርኣይዋ። ድሕሪኡ ትመጻኒ፣ ዋእ፣ ኣነ ኸኣ ምስ ሰባት ገለ ይዕልል፣ ምስ ካውንስለራት ገለ ገለ፣ ሓዳር ክበታተን እዩ፣ ገለ ከምዚ ከምዚ ኢልካ ገለ ኣዕሽዋ እሞ፣ ደሓር ናባና ገለ ኣምጻያ ገለ ይብሉኒ። ምስ ገለ ካውንስለራት ተረዳዲኤ ናብ ታሽሙ። ደሓር ይቖጽራ፣ ኣብ ሓደ ቦታ ይቖጽራ። ኣብዚ ክሪስፒ ከባቢ ገለ መለ ቆጽራ። ኣብኡ ምስ ተቖጸርና፣ መኪና ኣላታ፣ መኪና ጌራ ትመጽእ፣ እሂ፣ ኣምጺኻለይ ዶ ትብለኒ። ኣይ፣ ኖ፣ ኖ፣ ኣየምጻእኩልክን፣ ኣይወሃብን ኢሎምኒ። እሞ እንታይ ደኣ ክገብር እየ? ዋ፣ እንታይ ክትገብር ደኣ? ሕጂ ደኣ ሓንቲ መፍትሒ ረኺበ ኣለኹ። ዋላ እውን ዓበይቲ ሓካይምን እቶም ካውንስለራትን ኣማኺሮም ኣለዉ። እሂ፣ እንታይ እሳ? ትምርመር እሞ እስኺ እንተ ደኣ ኣለኪ ኮይኑ፣ ስለምንታይ ከምዚ ኢልካ ዘይነገርካኒ ትብልዮ። እስኻ ምኸይና እንዳበልዓኻ፣ እስኺ ከኣ ታሽሙ። እንተ ደኣ ዘይብልኪ ኮይኑ ከኣ፣ ኣፍክን ኢድክን ኣኪብኪ ስቕ ኢልኪ ሰብኣይኪ ትከታተሊ ይብላ። ሕራይ ትብል፣ ንሰማማዕ፣ ንኸይድ ናብ ሆስፒታል፣ ሓዝ ሓዝ ንኸይድ ናብ ሓደ ሆስፒታላት። ሕጂ ምስ ከድና፣ መርመራ ትገብር እሞ ይጸንሓ እታ ጓል። ትጽለል ሕጂ። ብዙሕ ሰዓታት ትወስድ፣ ምስታ ካውንስለር ትምዕዳ፣ ገለ ተብላ፣ ኩሉ ነገር ከመይ ክትገብር ከም ዘለዋ ገለ ትነግራ፣ ገለ ገለ። ሕጂ እዚ ሰብ እዚ ኣብ ሃገርና ሓደ ሕጊ ኣሎ፣ ክትፈልጥዎ ዘለኩም። እንታይ እዩ እዚ ሕጊ? ሓደ ሰብ መድሃኒት እንተ ደኣ ጀሚሩ፣ ክጅምር እንተ ደኣ ኮይኑ፣ በዓል ሓዳር እንተ ደኣ ኮይኑ፣ እዛ በዓል ሓዳር ኮይኑ፣ ሰበይቲ እንተ ደኣ ኣለዋቶ ኮይኑ፣ ንሰበይቱ ቅድም እዩ ዘምጽኣ። ሰብኣይ ከኣ፣ ሰብኣይ ንሰበይቱ ይምጽኣ፣ ሰበይቲ ከኣ ንሰብኣያ ተምጽኦ። እዚ ግን ድዒ ካብ ደጊኡ ድዩ ካብ ገሊኡ ዝገዝኦ ግዲ ነይሩ፣ ብደገ ደገ ኡጋንዳ፣ ደቡብ ኣፍሪቃ፣ ገለ ይኸይድ ስለ ዝነበረ፣ ካብኡታት መድሃኒት ተምጽእ ነይሩ። ብኡታት ኣብ ደገ ደጊኡ እናተረኣየ ይመጽእ ስለ ዝነበረ፣ ከምዚ ዓይነት ታሽሙ። ብዝኾነ፣ እዚ ቁልቁለት ሓዝ ሓዝ ክንወርድ ከለና፣ እዛ ሰበይቲ ብዘይ ልባ እያ ነዛ ማኪና ትዝውራ። ነዚ ስቴርሶ ከምዚ ጌራታ እሞ፣ ተጽድፈኒ ኢላ፣ ኦይ፣ ኣታ ዝወደይ ከይዕብስ ከተጽድፈኒ እያ ከኣ ብላ ንዓ። ሸለው ከተብለኒ ኢላ በዛ ሽሙ። ነዚ ሓዝ ሓዝ ቁልቁለት ብዘይ ልባ እያ ትወርዶ። ኦ፣ ከተጽድፈኒ እያ እዚኣስ፣ ገለ እንዳበልኩ ብዘይ ልበይ ወሪደ እሞ፣ ድሕሪኡ ትነግሮ እሞ፣ እሂ ደኣ ከምዚ ጌርካ፣ ከምዚ ጌረ ኣነ ከይደስ፣ ከምዚ ከምዚ ነጊረካስ፣ ከምዚ ከምዚ ከይደስ፣ ተመርሚረስ ከምዚ ጸኒሕኒ፣ ገለ ትብሎ። እንታይ ኾንካ ዘይትነግረኒ? እስኻ መድሃኒት እናልዓኻ ብህይወት ክትነብር እናደለኻ፣ ንዓይ ከኣስ ከምዚኣ ጌርካስ ክትልክመኒ፣ እባ ክትቀትለኒ ገለ ኢላቶስ። ኣይ፣ ዘይፈሪሐኪ ከይትሞቲ ኢለ፣ ገለ ስጉምቲ ከይትወስዲ ገለ ኢሉ። ወሱ ብውሽጢ ውሽጢ ይቐትላ ነይሩ ማለት እዩ። ናትሲ እሱ መድሃኒት እናተጠቕመ፣ እሳ ኸኣ መድሃኒት እናተጠቕመት። ስለዚ ኣይጸንሐን። ብዝኾነ ምስቲ ኣብቲ ስኒት ይሰኣን ኣብቲ ሓዳር ገለ ብህይወት ሕጂ የለን። ንምኽሳስ ኣይኮነን። ብዙሕ እከያት ግብርታት ተገይሩ እዩ። ግን ኣነ እንታይ ክብል ደሊ፣ ኣብዚ ሕማም እዚ ዕድመ፣ ጥዕና፣ ህይወት ክትረክብ እንተ ደኣ ኮይንካ፣ እቲ ዝዓበየ ነገር እንታይ እዩ እንተ ኢልኩም፣ ግሉጽነት እዩ። ግልጺ ክትኸውን ኣለካ፣ ሓላፍነት ክስምዓካ ኣለዎ፣ ሕልና ክህልወካ ኣለዎ፣ ሓልዮት ክህልወካ ኣለዎ። ኩሉ ግዜ እዚታት እንተ ደኣ ሃሊካ፣ እዚታት እንተ ደኣ ኣብ ኣእምሮኻ ኣስፊንካዮ፣ ንስኻ እውን ንገዛእ ርእስኻ ዕግበት ስለ ትረክብ፣ እቲ ዕግበት እውን ንገዛእ ርእሱ ጥዕና ስለ ዝህበካ፣ ኣብ ህይወትካን ኣብ መጻኢ ዕድሜኻን እውን ታራ ስለ ዘለዎ፣ ከምዚ ዓይነት ህይወት እናተመራሕኻ ክትከይድ ከለኻ እቲ ዝበለጸ እዩ። ስለዚ ብዙሕ ነገራት ፍጻሜታት ተፈጺሙ እዮም። እቶም ፍጻሜታት ግን ንዓና እንታይ ኮይኖምና እንተ ኢልና፣ ትምህርቲ ኮይኖምና ኣለዉ ማለት እዩ። HIV ኤድስ ትኸዶ እምበር ኣይመጸካን እዩ። ክንፈልጣ ዘለና። ናይ ሓንቲ መዓልቲ ጥራይ ዘይኮነ፣ ናይ ሓንቲ ደቂቕ ጌጋይ ኣብዚ ህይወት እዚ ክጽንበር ገይራትኒ። ኣብ ህይወት ወዲ ሰብ ሰለስተ ነገራት ኣለዋ። እምነት፣ ተስፋ፣ ፍቕሪ እየን። ካብዚኣተን እታ ዝዓበየት ፍቕሪ እያ። ስለዚ ኣፍቅሩኒ፣ ኣፍቅሩና። ወትሩ ብህይወት ክሳብ ዘለኹ ኸኣ ቃል ይኹነኒ፣ ኣብ ድሕነትኩም ከም ዓንዲ ማእከል ደው ኢለ ከገልግለኩም።